ኣኽብሮታዊ ሰላምታና ንዓኹም ይኹን ካብ መላእ ዓለም ኣብ ቻነል መስትያት ቤትና ምሳና ዘለኹም ክቡራት ተኸታተልትና ከመይ ትውዕሉ ሎሚ ረቡዕ 14 ሚያዝያ 2021 ካብ ከተማ ኑርንበርግ ጀርመን ምሳኹም ዘለኹ ኣዳላውን ኣቕራብን ዝመደብ ዘካርያስ ክብሪ ኣቤ ናብ ትሕዝቶና ክንሰግር ኢና ምክትታልኩም ይዕድም ኤርትራ ሕጂ እውን ተወሰኽቲ ሰራዊት ናብ ትግራይ ትልእኽ ከም ዘላ ዘመላኽቱ ዝተፈላለዩ ሓበሬታታት ይወፅ ኣለዉ ስርዓት ህግደፍ ነዞም ሓደሽቲ ሰራዊቱ ንመረብ ኣሳጊሩ ብመንገዲ ራማ ናብ ከባቢ ኣክሱምን ዓድዋን ይፅምብሮም ከም ዘሎ እሙናት ምንጭታት ይጠቕሱ በዚ መሰረት ኣብ ዘንዝሓለፋ መዓልትታት ኣብ መንጎቲ ካብ ኤርትራ ዝመፀ ሰራዊትን ኣብ መንጎ ሓይልታት ምክልኻል ትግራይን ከቢድ ኩናት ክካየድ ቀኒ ኣሎ ብዛዕባ እዚ ኩናት ስርዓት ህግደፍ ዝኾነ ዝሃቦ መግለፂ እኳ እንተዘየለ ብወገን ሕወሓትን ፈደራላዊ መንግስቲ ኢትዮጵያን ግን በብወገኖም ክልተ ዘይራኸቡ መግለፂታት ከውፁ ተሰሚዖም ኣለው ሌተናል ጀነራል ባጫ ደበሌ ትማሊ ንጋዜጠኛታት ኣብ ዝሃቦ ሓበሬታ መንግስቲ ኢትዮጵያ ኣብ 8 ግንባራት ንሰራዊት ሕወሓት ደምሲስዎ ኢሉ ይኹን እምበር ሓለቓ ባጫ ደበሌ ዝኾነ ኣብይ ኣሕመድ ሕወሓት ዝበሃል የለን ሙሉእ ብምሉእ ተደምሲሲ እዩ ሕወሓት ሎሚ ከም ሓርጭ ተበቲኑ ስለ ዝጠፍአ ክትእክቦ ኣፀጋሚ እዩ ኢሉ ነይሩ ኣብዚ ናይ ባጫ ደበሌ መግለፂ ግን ሕወሓት ኣብ 8 ግንባራት ገጢሙና ደምሲስናዮ ምባሉ እቲ መግለፂ ተኣማኒ ከይከውን ገይርዎ ኣሎ ክብሉ ርእቶ ዝሃቡ ኣይተሰኣኑን እዚ ከምዚ ኢሉ እንከሎ ሰራዊት ኤርትራ ኣብ ትግራይ ከተማ ዓድዋ ብሶኒ 12 ሚያዝያ 2021 ብዝኸፈቶ ሃንደበታዊ ተኽሲ ሓያሎ ሰላማውያን ሰባት ግዳያት ሞትን መቑሰልትን ከም ዝኾኑ ዝተፈላለዩ ወገናት ካብታ ከተማ ሓቢሮም ክሳብ ሕጂ ብዝሒ ናይቶም በቲ ሃንደበታዊ ተኽሲ ዝቆሰሉ ሰባት ቁፅሪ ብንፁር ክፍለጥ እኳ እንተዘይከኣለ ብከቢድን ፎኪስን ዝቆሰሉ ብውሕዱ 20 ሰባት ኣብ ሆስፒታል ይእለዩ ምህላዎም ሓካይም ብዘይዶብ ዝተባህለ ኣህጉራዊ ትካል ግብረ ሰናይ ኣረጋጊጹ ጠንቀቲ ሃንደበት ዝተወልዐ ተኽሲ ብንፁር እኳ እንተዘይተፈልጠ ብመካይን ዝጓዓዝ ዝነበረ ቃፍላይ ሰራዊት ኤርትራ ሓንቲ መኪና ስለ ዝዓገተቶ ናይ ድብያ መጥቃዕቲ ስለ ዝመሰሎ ነቲ ሃንደበታዊ ተኽሲ ከም ዝኸፈተ ዝተፈላለዩ ወገናት ይጠቕሱ ክብል ሬድዮ ኤረና ኣብ ድሕረ ገጹ ኣስፊሩ ብተወሳኺ ናብ ኢትዮጵያ ንኻልኣይ ግዜ ዝተላእኸ ናይ ኣውሮጳ ሕብረት ላዕለዋይ ልኡኽ ናይ ትግራይ ጉዳይ እናገደደ ይኸይድ ኣሎ ኢሉ እዚ ከም ፍሉይ ልኡኽ ኮይኑ ብኣውሮጳዊ ሕብረት ናብ ኢትዮጵያ ዝተላእኸ መልእኽተኛ ናይ ሃገረ ፊንላንድ ናይ ወፃኢ ጉዳይ ሚኒስተር እዩ እዚ ልኡኽ ኣብቲ ናይ ፈለማ ጉዕዝኡ ንኢትዮጵያ በፂሑ ናብ ብራስለስ ቤልጅየም ዝተመልሰ ናብ ኣውሮጳዊ ሕብረት መንግስቲ ኢትዮጵያ ኣብ ትግራይ ኣብ ዘካይዶ ዘሎ ኩናት ምግሃዝ ሰብኣዊ መሰላት ዘስዕቡ ገበናት ይፍፅም ኣሎ ናይ ትግራይ ኩናት ከዓ ካብ ቁፅፅር ወፃኢ ኮይኑ ኣሎ ኢሉ ፀብፃቡ ኣቕሪቡ ነይሩ በዚ ዘይተሓጎሰ መንግስቲ ኢትዮጵያ ነቲ ፍሉይ ልኡኽ ከመይ ኢሉ ከምዚ ይብል ብዘይካ ኣዲስ ኣበባ ናብ መቐለ ኸማን ኣትዩ ብዓይኑ ዝረኣዮ ነገር የብሉን ክብል ከሲስዎ ነይሩ በዚ መሰረት እቲ ልኡኽ ኣብዚ ናይ ካልኣይ ጉዕዝኡ ናብ ከተማ መቐለ እውን ምብፃሕ ፈፂሙ ክምለስ ተገዲዱ ኣሎ ንሱ ድሕርቲ ንኻልኣይ እዋን ዘካየዶ ምብፃሕ ምፍፃሙ ኣብ ትግራይ ኩናት ቀፂሉ ኣሎ ሰብኣዊ ቅልውላ እውን ካብ ዝነበሮ ገዲዱ ከም ዘሎ ሓቢሩ ምስ መደበር ቴሌቭዥን ሲኤንኤን ኣብ ዘካየዶ ቃለ መሕትት ከዓ ናብ ትግራይ ከተማ መቐለ በፂሐ ነይረ ንዓይደር ሆስፒታል እውን ብኣካል ከይደ ተዓዚበ ነይረ ኣብቲ ሆስፒታል ሓያሎ ንጹሃን ዜጋታት ተሃሪሞም ንሕክምና ከም ዝመፁ ክርኢ ክኢለ እየ ካልኦት ማእከላት ጥዕና ተቓፂሎምን ዓንዮምን ስለ ዝኾኑ ዓይደር ሆስፒታል ካብ ዝግብኦ ንላዕሊ ተጨናኒቑሎ ክብል እውን ኣረዲኡ ብተወሳኺ ኣብቲ ቦታ ምግሃዝ ሰብኣዊ መሰላት ከም ዘሎ ካብ ምዕራብ ትግራይ ዝተፈናቐሉ ተጋሩ እውን ከም ዘለዉ ትካላት ሕቡራት ሃገራት ገሊፆምለይ ክብል ንሲኤንኤን ቃል ሂቡ ካብ ጋዜጠኛ ሲኤንኤን ኩናት ትግራይ ብሰላማዊ መገዲ ክዓርፍ ይኽእል እዩ ኢልካ ተሓስብ ዶ ተባሂሉ ንዝቐረበሉ ሕቶ ብከምዚ ዝስዕብ መልሲ ሂብሎ ንሕና እውን እምነትና ንሱ እዩ ብኩናት ዝፍታሕ ነገር የለን ንናይ ኤርትራ ሰራዊት ናይ ኣምሓራ ምልሻን ናይ ሕወሓት ሓይልታትን ንሓቶም ዘለና እውን ሽግሮም ብሰላማዊ መገዲ ክፈትሑ እዩ ሎሚ ኣብ ትግራይ ሓረስቶት ጉዳይ ሕርሽኦም ከከናውኑ ስለ ዘይከኣሉ ኩናት እውን ይቕፅል ስለ ዘሎ ኣብቲ ክልል ናይ ጥሜት ሓደጋ ኣንፀላሊ ኣሎ ኢሉ
ከምቲ ኣቐዲምና ኣብ ላዕሊ ዝጠቐስናዮ ሰራዊት ኤርትራ ኣይኮነን ናብ ሃገሩ ክምለስ ሕጂ እውን ሓድሽቲ ኣባላቱ ናብ ትግራይ ናብ መልኣኽ እዩ ዝርከብ። ከምዝፍለጥ ናይ ደባይ ተዋጋእቲ ሓይልታት ብኣዋርሕ ኣይኮነን ብዓመታት እውን ክሰዓሩ ኣይክእሉን እዮም። እቲ ሕጂ ዝካየድ ዘሎ ኩናት ከዓ ክሳብ መዓስ ክቕፅል ከም ዝኾነ ምግማቱ ኣፀጋሚ ኮይኑ ኣሎ። ሞት ብኩሉ ወገን ይቕፅል ኣሎ፣ ናይ ንብረትን ቁጠባዊ ዕንወትን እውን ከምኡ። ሰላም ከዓ መንገዳ መመሊሱ እናረሓቐ ይኸይድ ኣሎ። ክቡራት ተኸታተልትና ንሎሚ ዝበፅሐና ሓድሽ ሓበሬታ እዚ ክሰምዖ ፅናሕኩም እዩ ነይሩ። ኣብ መወዳእታ ሓንቲ ግጥምላትና ብድሕሪኡ ፅባሕ ክንራኸብ ኢና። ክሳብ ሽዑ ግን ሰላም። ከስዓደ ጉራምራ ኤርትራዊት ኣደን ሓዘንካ ምሕዛን ንውሽጣት ደሚ መላሲ ዘይብሉ ዓሚ ቅድሚ ዓሚ ወትሩ ግዜ ስቓይ ኮይኑ ልዕሊ ዓቕሚ ሃገረ ሕጅኸ ኣይኣኽለክን ድዩ እቲ ክቡር ገዝ እቲ ናይ መዋእል እኩብ ተደሚሩ ዋጋ ናይ ዓስፊ ጀጋኑ ቐቢሩ ብዕጭምቶም ሰሪቶም ማሕተም ደም ዘንበሩ ኣሻሪኸ ሃገረይ ምስ ዓመፅቲ ድልቶም ክገብሩ በጃ ዝሓለፈ ኣብ ክንዲ ክንዳኺ ከቢርክ ክትነብሪ ልዑላዊ ኮንኪ ኣይትፈልጥ እንዲኺ ምስጢር ናይ ፍቕርኺ እታ እንኮ ህያብ ህይወት ዝሃበኪ ዝያዳ እንዲኺ ልዕሊ ፍቕሪ ከይትብከልኒ ከቢርክ ክትነብሪ ዘለዓለም ተዘኪሩ ክነብር ናይቲ ጅግና ዝኽሪ ዳግማይ ከይንነብዕ ቃል ኪዳን ኣኽብሪ ናይ መዋእል ልብዓትና ስቃይና ዘክሪ ዓስቢ ናይቲ ጅግና ኣይትጥለሚ ሕድሪ እንታይ ደኣ ኾንኪ ሃገረይ ዓመፅቲ መሪፅኪ ደምና ነባዕና ንስለ ኽብርኺ ዳግማይ ከይን ቕምጠት ግርማ ናይ ዘውድኺ እስከ ተዛረቢ ናይ ሕብእቲ ሰልፊ ምስጢሩ ዘርዚርኪ መድረኹ ኣኺሉ ናይቶም ጐሓላሉ ሕጂ ተቓሊዑ ግዚኡ ኣኺሉ እኩባት መርዛማት ሃገር ክብክሉ ገለ መጋበርያ ጥዮም ጐሓላሉ እታ መርዛም ሰልፊ ዘጥፍአት ንዅሉ ትርፍራፍ ናይ ሰውራ ጓሓፋት ሓታሉ እታ መርዛም ሰልፊ ብሳሕል ዝበቖለት ካብ ሽዑ ጀሚራ ጅግና እናቐንጸለት እኩባት መርዛማት ዘይብሎም መሰረት ኣቶም ዕሱባት መታለልቲ ኔርኩም ዶ ምስኣቶም ኣብታ ሕብእቲ ሰልፊ ንምሁር ዘጥፍአት ናይ ሃገር መጓቲ ብደም ዝጨቀወት ናይ ሳይጥናኤል ሕዛእቲ እዚ ነይሩ እቲ ዕላማ ኤርትራዊ ዜጋ ክጠፍእ በልማማ እንሆ ይቕጽሎ ካብ ሳሕል ዝተለማ ምሁራት ዘጥፍአ ከይስነት ታሪኽና እስኻትኩም ድማ መጣቕዕቲ ክትቅረኑ ኢደ ዙር መግዛእቲ ሃገርና ክትሸፁ ስትብሉ ላዕሊ ታሕቲ ኣቶም በዓል መሕፈር መንነትና ብኣኹም ክድፈር ምስ ኣምሓራ ኹንኩም ክትብሉ ዓንገረር ንኣብ ክትሸሙ መራሒ ናይ ሃገር ቁሩብ ደይተሓፍሩ ዘይብልኩም ቁም ነገር ተዋጋ ዝተኸፍላ ልዑላዊት ሃገር ኤርትራ የኛና ትንተበሉ ምስኦም ኩንኩም ትድብሉ ከመይ ዝበልኩም ጓሓፋ ትሓታሉ ኣብ ኣሜሪካ ናይ ጅኔቭ ውዕሎ ክሸጡ ክውዒሎም ደባሎ ወይ ጦታት ናይ ህግደት በዓል ዕንኪላሎ ኣንታ ተጋዳላየ ባሃሊ እንታይ ደኣ ኾንካ ዘይዘከርካ ናይ ብጻይካ ሕድሪ ጠሊምካዮ እምበር ምስ ምሰገርካ ባሕሪ ኣብ ዕዳጋ ዘውረድካዮ ናይ ጀጋኑ ኽብሪ ተጋዳላይ ብዙሑ ዓይነቱ ገሊኡ ንናፃነት ዓመታት ከርቲቱ ገሊኡ ንስልጣን ይደክም ንብሕቱ ሃገራዊ ተመሲሉ እከይ ተግባራቱ መንእሰይን ተጠፍአን ተሃለቐ መሬት ብደም ተጨቀወን ተዕለቕለቐ ታሪኽና ኸይስነድ ምሁር እንዳሕቀቐ ኣቱም ጓሓፋት ናይ ታሪኽ ሓታሉ ዝመሽመሽኩም ሬሳ ሃገር ትብክሉ ናይ ሃገር ሸኸም ሕማም ተላጋቢ ኩሉ ክዒብኩም ንእሽተይ ምስ ዓቢ ምስ ህዝብኹም ተዓረቑ ከይትስእኑ ዓስቢ ኤርትራ የኛናት እንዳበልካ ጃህራ ተሳዒርኩም ወፂኹም ክንዲዚ ፍኸራ ሃገረይ ስለዋ ዋናታት በጃ ዝሓልፉላ የሕሊፎም ዘይህብዋ መሬታ ምስ ባሕራ ኣሰራት ኣለዋ ማሕተም ዘንበሩላ ንኽቡር ባህልና ኣራኺሱ ኣራዊት ቀይርዎ መንእሰይ ንኽፍኣት ኣንጊሱ ኣብ ነንሕድሕድና ሓውያ ኣናኺሱ
قلي ناي تاريخ كحفات كبلو نحنا نسو قروب زي حفرو ناي زمن عاشو بغرح انتي لبوم نخف آتان قيسو سابن لحالق ايخن بزيدان كيرا حلنا زي بلوم ناساتنا ايل شفرا انتان زعالم تايفون حزوم لا زي تقوبرو قدانا بزقي مهللا من اسي ايرترا هاتيلو مسكده اقون رخيبو سقاي زقلده اقر اقرو سعبوه مكرا فحبتن اتوو كم دك ازاقرا بتقيميت الساقي افقرو سهرا مريت تفي اتوم تازع قبلا والعام السبيتي كوينو درارنا يا امرا اب عالم نسمع عوياتنا بحبار نبقس ندحنا دكنا عدي كي تبادم وراسي سينا ياكل مغزفتي نتقدر حبيبنا نسليت حراس نبوز سانات نسلي ابسا زي باللوم سانات نسليت عبي عدزو عليه نسلي من اسي سحراز قبلليه معلبي سينو ابقشاز حدري هزبي عيك عشو قسل خاخي بدع ممليسو مصطات دوبانا تجميرو سرت جاهينو اوه تغيرو بخمراري ساسات مريت تدرديرو عطم هزبي قلب باقبرو من اسي كي حلقي غيت الفق كابسرو هلقيت مخابقع تبقس نشتي مسعبي ديكتاتر كتفق كابزمان نيزي كفرد اسيات عب علم سعبي عدي ارتاوي تدري تقراويتي وترقزي سقاي كنت شعود سعتي اين بركنن دو حوو ملامتي ام منغو خلتينا حوون داس ساوري فلالينا زرقوم اوري فللي وقينا بحدن معري حوي خنت تسترقولي كالي يغلي تزلمت كيو ممليس كاقنزا خميك تصريو انتاي كخد قبري حوز زي لمدا وترقزي دقسي كم حمام لمدا زلز ولد كيوم كتفقونا ميدا ام انت من تاينينا اعلاما بسلام كنبر كلتيو هزمنا هلقات كبكعك ابزونانا سلام نخسف نبقز حبيرنا ديكتاتور كبكعك خون بانا حرقنا زلعالم وكبرن زخرن سوات سلام انقسانة هزبي ارتران هزبي تقرأين تخابابيرنا فنبر حدنتنا يترر نزيز تفقدن له عبي مشني اشتي املا منقست سماي وارسو فرويني بايري هاقر جرمن مستيات بيتنا مستيات بيتنا نحكينا مثل ارتران من صغراء استفال علي صحفات تنقاس اس مثلتاتن قال محتتاتن حزا بذكرات كبر اب ان ترى الوقت تقرب مدبيا فوت لساني من يزعط واني هاي سجد علي عبطاقوت ملاخي قطاوخي بنا مستلي فتحي